በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ዝኸበርኩም ደቂ እግዚአብሔር ሰላም ክትብሉ ተስፋ ንገብር ሎሚ ተመስገን ሓወይን ኣነን ቤተ ክርስትና ክንሪአኩም ኢና ናይ ትምህርቲ ሰንበት ክንሪአኩም ኢና ኣድራሻና እዚኣ ምሳና መፁ በጽሕና ለና በተክርስቲያንና ከምዚኣ ትመስል نهلكم أبزي بتخرسان متوي نايك الداسة بزي خاتعاتو أب بتخرسان خاتعاتو خلقها أبزي جامانا نوتو بسرن ساعتنا عاتو نهلكم أبزي قداسة سنبت قداسة لنا أبزي كمزي تمثل بتخرسنا حجخا أنا أنت مزجنن بحبر نايت مرتسنبت نمهرلو بوتا كنريكم هنا كاب ساعة شدشة ساعة شعاتة كل ساعة جمر حواتنا خاحجي جميرهم كزمرو
زمارنا يكبرنا زماري ملائكة يسمعنا آمين زماري ملائكة يسمعنا آمين زماري ملائكة يسمعنا الشيخ نور ቅዱሳን አባታትና ታያም ደግሞ ጸሎት ገብሩ ከለው ሓደ ቅዱስ አቦት ኦ እግዚአብሔር አምላክ አይተመሐረኒ ኦ እግዚአብሔር አምላክ አይተመሐረኒ እናበለ ጸሎት ይገብር ነው እንጂ እግዚአብሔር አምላክ ለትሱ ዝብሎ ዘሎ ወይ ከማ ዝወዘ ዘሎ ቃል ዘይኮነሲ ኔራ ይዝር ነይሩ እግዚአብሔር ምን ይድሪ እግዚአብሔር ኔራ ይዝር ለልብና ይድሪ ኣብ ልብና ዘሎ ሓሳብ ኣብ ልብና ዘሎ ትንቢት ኣብ ልብና ዘሎ ድሌት ንሱ እዩ ዝፈልጦ ማለት ጌና ኣብ ገዛና ክንብገስን ከለና ጌና ካብ ስራሕና ክንብገስን ከለና ብዛዕባ ናይ እግዚአብሔር ኣምላኽ ኣስተንትኖ እንዳስተንተንካ ጋር ትመፅእ ከሊኻ ጉዕዞኻ ክሰናኸል ኣይክእልን ጌናታት ስጉምትኻ ከይጅመርከላ ሰብ ቁፅዋት እየ ብፍላይ ከዓ ኣብታ ገዛኻ ክትወፅእ ከለኻ ወይ ካብቲ ዘለኻዮ ካብቲ ሃለኻ ሓሊኻ ክትብገስን ከለኻ እታ ስጉምቲ ቁፅርት እያ ብዛዕባ እግዚአብሔር ኣምላኽን ብዛዕባ ድንቅታት ዝኾነ ነገር ክትርኢ ከለኻ በቃ እዛ ገረብ እዚኣስ ከመይ ጌራ ደው ኢላ ኢካ ተስንታ ኣለካ ወላ እምኒ እዮም ዝምግሩኻ እምኒ ቅርፂ ኣለዎ ማለት ሓደ ግዜ ባዕሎም ስለዝሰርሐ ቅርፂ ማለት እዩ ወላ ሲ ድመለካ ማለት እዩ ስለዚ ድንቂ ዝኾነ ናይ እግዚአብሔር ኣምላኽ ስራሕ ክትርኢ ከለኻ ብፍላይ ከዓ ናብ ከምዚ ዓይነት ናብ መንፈሳዊ መገዲ ገና ክትከይድ ከለኻ ክትብል ኣለካ በቃ ኣእምሮኻ በቲ ፀላኢና ዝኾነ ዲያብሎስ ክባሓት የብሉን ብዛዕባ ፍጥረቱ እግዚአብሔር ኣምላኽ ስለ መዓልቲ ከመይ ገይሩ ወዒሉ ከመይ ገይሩ ደቂሰ ሓዲረ ከመይ ገይሩ ክተስየ ብዓያተይ ደቂሰ ከለኹ ከቦታት ተኸዲነ ሓዲረ ክዳውንተይ ወፂኡ ሓዲሩ ከመይ ኢለ ሓዲረ ንቁ ግን ኩላ ነብሰይ ኣካልን ኩላ ይረኽባ ማለት እዩ ምልእቲ ብዘይ ዝኾነ ነገር ማለት እዩ ምክንያቱም ክንደይ ብዙሓት ደቂሶም ዘይተመለሱ ኣለዉ ክንደይ ብዙሓት ካብ ገዝኦም ወፂኦም ናብ ገዝኦም ዘይተመለሱ ኣለዉ ክንደይ ብዙሓት ከዓ ክምለስ ኢሎም ዘይተመለሱ ኣለዉ ስለዚ እግዚአብሔር ኣምላኽ ነዚያ ግዜ እዚኣ ሂቡ ንዝበለጠ ዝመሳተፍ ስለዝገበረና ክብሪ ምስጋናን ውዳሴና መንፈስ ፍለትን ንዑ ይኹን ከም ከዓ እግዚአብሔር ኣምላኽ ኩሉ ግዜ ከስልችወና ኢና ናብ ቤተ ኣምላኽ ክንመፅና ንሕና ምናልባት ላሽ ኢና ብላትና ማለት እዩ ዓይፍላት ደቂ ሕማት ዘሎ ላሽ ደቂ ሕማት እዚ ኣብዚ ዘሎ ናይዚ ዓድና ናይዚ ንክንቆጦ ዘለና ዓዲ ናይ ካልእታ ዓድና ስለዝኾነት ከይፀለወና በዚ ዘሎ ኩነታት ናይዚ ዓዲ ከይተፀለና ከምዚ ኢልና ንእግዚአብሔር ኣምላኽ ከነኽብር ኢልና ምምፃእና እዚ ንዝኾነ ሰብ ኣይወሃቦ ክንፈልጦ ኣለና እዚ ፀጋ ምሳና ዘሎ ክንፈልጦ ኣለና ዞም ነገርካ እንታይ ፀጋ እግዚአብሔር ኣምላኽ ብዙሕ እዩ ብዙሕ እዩ ቅዱስ ሐዋርያ ቅዱስ ጳውሎስ ክዛረብ ከሎ ወበታት ፀጋ ናይ እግዚአብሔር ኣምላኽ ብዙሕ ኢሉ ማለት እዩ ንገሌኻ ጋሻ ተቐባሊ ገብረካ ንገሌኻ ናይ ቤተክርስትያን ተኾስተር ይገብረካ ንገሌኻ ናይ ህፃናት ኣላይቲ ይገብረካ ንገሌኻ ንመዘመራን ኣላይቲ ይገብረካ ንገሌኻ ንዓበይትን ኩሉ ነገር ይበካ ማለት እዩ እዚ ንዝኾነ ሰብ ኣይወሃቦን እዚኣ ዘለና ያሕት እዚኣ መፂሓና ዘለና ፀጋ እዚኣ ካብቲ ውህበታት ናይ እግዚአብሔር ኣምላኽ ፀጋኻ ዝተዋሃበካ ትበሃል መክሊትካ እዩ ማለት እዩ ሓደ ካብቲ መክሊት ንብሎ ንሕና እግዚአብሔር ኣምላኽ ሽዱሽተ ዓይነታት ውህበታት ሂብና ማለት እዩ ካብ ሽዱሽተ ዓይነት ውህበታት እዚኣ ሕጂ ነገልግላ ዘለና እዚኣ ንግልገላ ዘለና ነገልግሎ ይኮና ዘለና እግዚአብሔር ኣምላኽ ንሕና ኢና ንግልገል ዘለና ተረባሕቲ ኢና ማለት እዩ ከም ተቐባሪ መኽሊቱ ዘይኮና ንሕና ተረባሕቲ ኢና ተረባሕቲ ስለ ዝኾነ በዚ ዘሎ ኩነታት ከይተፀለና ከምዚ ኢልና ናብዚ ቤተክርስትያን ናብ ምምፃእና ኩሉ ግዜ ከነስተንትኖ ይግባአና ማለት እዩ ኩሉ ግዜ ኩላትኩም ተባህሮ ትኾኑ ኢኹም ሌላ ትምህርትሉ ኢኹም እግዚአብሔር ኣምላኽ ቅድሜኻ እንተዘይገርቀ ኩሉ ነገርካ ኮንቲ እዩ እግዚአብሔር ግን ኩሉ ግዜ እታ የማነይቲ ኢዱ እታ ዘይትረአ የማነይቲ ኢዱ ብቅድሜናን ብድሕሬናን ብየማናን ብፀጋምና እንታይ ትገብረና እያ ማለት እዩ ትዋሲአና እያ ማለት እዩ
ስለዚህ ዞም ደቂ ምዃት ኩሉ ግዜ ናብ ቤተ ኣምላኽ ክንመፅእ ከለና ክንብገስ ከለና ካብታ ንብገሰላ ቦታ ኣበይ ዘይገድስ ብዛዕባ እግዚኣብሔር ኣምላኽን ኣሰንትኖን እንዳገበርና ወላ ንኣብነት ቢናሓውና እግዚኣብሔር ኣምላኽ ፀገም ዝሓሉ ብዝተፈላለየ ዓይነት ፀጋታት ይብለና ኣሎ ማለት እዩ ሕጂ ብዛዕባ እቲ ዘሎ ፀጋ ኣነስ እንታይ ክገብር ይኽእል كنبل كنكري ببعنا مالك كاب كلنا يدينا بسم المريم زمسك عينات تاشموله يدينا بسم المريم سن ويترى مد عينات كريستوس أب كرسا أبز حبرونه كل شيء دست بالمخالي مالك ملاختس نجزاء العملاق أما حسنا قالوا تايدون يرو يودسون يرو نحن نتسمى اسم تايد بني رادينا بسم المريم الواحد لأنني أتويلات سمعي لي زاخل تعمل دستور يقول أنا أقسم لك ساكن لي سجاد هايوا نحن قاعد سجانا دي ناقص كمان هاي معي ስለዚህ ኣብ ቤተክርስትያንና ንሕና ከም ቤት ትምህርቲ ሰንበት እንታይ ክንገብር ኣለና ቤት ትምህርቲ ሰንበት ማለት ወተሃደር ናይ ቤተክርስትያን ማለት እዩ ወተሃደር ማለት ወተሃደር እንታይ ይገብር ወተሃደር እንታይ ይገብር እንታይ ይገብር ወተሃደር ናይ ዓለም ለኻዊ ሓገሩ ይከላኸል ዝኾነ ሓገዝ ዝደልየት ነገር ከዓ ከይዱ ከዓ ካልእ ሃገር ከይዱ ከዓ ይሕግዝ ማለት እዩ ንሕና ድማ ልክዕኹም ኢና ማለት ወተሃደራት ናይ እግዚኣብሔር ኣምላክ ካብ ኮና ኣምባሳደራት ናይ እግዚኣብሔር ኣምላክ ካብ ኮና ከምቲ ኣምባሳደር ማለት ኤምባሲ ማለት ናይ ሓንቲ ሃገር ድሕሪ ዘይብላ ናብ ዝኾነ ሃገር ክትከይዳ ትኽእል ኢኻ ንዕኡ ኢኻ ትፍቅድ ንሕና ከዓ ናይ እግዚኣብሔር ኣምላክ ኣምባሳደራት ኢና ንሕና ባዕልና ኣብ ቤተክርስትያን ክንመፅእ ከለና ኢድና ከምዚ ጌርና ቂና ቤልና ኢድና ጸሎት ንገብር ስለምንታይ ስለምንታይ ኢና ኢድና ከምዚ ጌርና ኣብ ቤተክርስትያን መፂና ጸሎት ንገብር ስለምንታይ ወይ ተንበርኪኽና ጸሎት ንገብር ስለምንታይ ስለምንታይ ነው عليه تسمعنا السيو قال እግዚአብሔር አምላክ السيو በስተፋላኒ መገዲ እግዚአብሔር አምላክ ስኻ አው ትድርና ወልቂ بعلم ለቀዋ አው ትድርና ወታደር መፂና ዓኻሲ ጸላኢኻ ማለት ተመፂካሲ እንታይ ይብለካ ጥይትካ ተወዲኡ ኢሎ ቆጥረይካ መዘላ ሱቅ ኣለካ ይመስል ዘሎ እንታይ ይብለካ ስለዚህ እንታይ ትገብር ክትብል ኣለካ ተዘይጌርካ ከዓኒ ዝኾነ ምንቅስቃስ ተሕጊርካ ክቐትለካ እዩ ስለዚ ኣብ እግዚኣብሔር ኣምላኽ ንሕና ተንበርኪኽና ኢድና ንላዕሊ ንሰቕለሉ ምክንያት ኣነ ሙሩኽ እየ እግዚኣብሔር ኣምላኽ ሙሩኽ ተማሪኸ በቃ ኣነስ በቃ ትሕቲኻስ ኩሉ ነገር ሙሩኽ እየ ክትብል ዘለካ ማለት ስለዚ ከምኡ ክንብል ከለና ንእግዚኣብሔር ኣምላኽ ብርግኢት ጌርና ክሳብ ገብሮ ክፈልጦ ይግባአና ዝብል ማለት ትምህርቲ ክስችወና ይብሉን ኣብቲ መደባትና ተሰግር ኢና ስጋብ ድመፅና ኢና ራሴና ነልፍልፍ ዘለና እግዚኣብሔር ኣምላኽ ዝበለጠ ዝምዕባ ፍትጓር ገይሩ ይዓርበልና ሕጂ ናብ ዲያቆን ሓውል ከብለኩም እየ ንዕኡ ዘዛረባ ኣንደበት ንዓና ከዓ ዝሰምዐን ዘስተውዕለን ነገር ስልጣን እግዚኣብሔር ኣምላኽ ኣውሮ ይሃበና
አትጋጉኝ መሀር ቆይ በአማን አብ ቅዱስ አማን ወልድ ቅዱስ አማን بعلهم أنت حزوة زم يزلون اليوم سون قاعد الدحرين جمهور لهم بعدين نعرأيه بترسيها كنت أتبني خلق أدامي نجر قال أنا جرك عين دكم يقول عيشت وناني لازم كل نقول لنا نعرأيه مو تكحت رديت حزوة ذلك حاجة زين شيء ساعات المطار عندنا جابن حونا مزامر كلاسيك أفضل يكمل يجي لأن مسألة كعب كي نعم يجي شو شبان دعيتين دعيت مالتي
نبلو أول مرحة قدوس تحرقو ببيت كرسان سنعت فضيلة أول مرحة قدوس تحرقو زكام قدوس تحرقو أول مرحة قدوس كم تعرف مسكين؟ اسم سلاسة عملنا حبيبنا نجمع. الشيء بسم ثلاثة عملنا حاجنا نجمع. بكريستيان صلاة الخيام نعود معتين كل مستقبل جرام استقامة فسدوس صلاة تهابون نعود معتين برامبون يبصون. نقبل. تقال الزلمة. تزنبر حاد اليوم تدري. إنها كمان. الشيء بسم سلاسة آمين الحبيبنا جمل تزين روح عليو بالهليل كبير مسكن النبات ناي وانا عدي وعز دمكي ناي أدم سكوتو نوم ترايكي قرد عين توطين الشيء اسم سلاسة عمينا حبيبنا نجمل حبسكم ماشي الجماعة أنا كم نادي أكون أودا كوا نادي بكم نجد بحاسة يا ماشي ولهن حدا ينامو حدرا أنا قاعدة ماشي بسم سلاسة عمي أنا حبيبنا نجمل كل كذا روح عليه وبتديه يكعير مسكن قلتزين بروح اليوم بتقدير እግዚአብሔር ይመስገን ልንበል ናይ ዋናት ሔዋን ዝተባብኪ ናይ አዳም ስብከቱ ሎሚ ተራኪ ተዝነበሩ ሓደ ዮም ብተኽሊል እግዚአብሔር ይመስገን እንበል ናይ ሔዋናት ሔዋን ዝተባብኪ ናይ አዳም ስብከቱ ሎሚ ተራይኺ الشد أبونا حاجرنا نجمل
Thank you.